أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. መደሊን ናይ ሕጂ ትምህርትና ክትከውን እያ እንሻኣላህ። ሕሩፍ ሊን ዋው ያ፣ ክልቲኦም እዚኦም ሕሩፍ ናይ ሊን እዮም። ዋው ስኩን ኮይኑ ምስ ብቕድሚኡ ፈትሓ ወይ ከዓ ነስባ ኢልና ንፅውዖ ሒዙ ይመፀና። ያ ኸዓ ስኩን ኮይኑ ምስ ብቕድሚኡ ፈትሓ ወይ ከዓ ነስባ ኢልና ንፅውዖ ሒዙ ይመፀና። መድ ማለት ኢለንጎይት፣ ምንዋሕ ወይ ከዓ ምስሓብ ማለት እዩ ድምፅና። ኣሊን ማለት ከዓ ሶፍት፣ ፎኪስ ወይ ከዓ ሉስሉስ ማለት እዩ። Only apply at the end of a verse or when we are stopping. ኣብ መወዳእታ ወይ መዕረፊ ደው ክንብል ከለና ጥራሕ ንጥቀመሉ። As we are stopping, we are creating a temporary ስኩን። ደው ክንብል ከለና ግዝያዊ ስኩን ንገብሮ፣ መወዳእታ ሕሩፍ ዘሎ ማለት እዩ። እዚ ከዓኒ ክልተ፣ ኣርባዕተ ወይ ከዓ ሽዱሽተ ሓረካ ይሰሓብ። ኤግዛምፕል ኣለና፣ ኣብነት። ኣብዚኣ ኣላትና ሕሩፍ ሊን ዋው ስኩን ኮይና ምስ ብቕድሚኣ ፈትሓ ወይ ከዓ ነስባ ሒዛ መፅያትና ኣላ። ደው ኢና ከዓ ክንብል ኣብዚ መደሊን ንጥቀም። ክልተ፣ ኣርባዕተ ወይ ከዓ ሽዱሽተ ሓረካ ንስሕቦ እታ ሕሩፍ ሊን ማለት እዩ። መወዳእታ ዘሎ ሕሩፍ ከዓ ስኩን ኢና ንገብሮ፣ ብስኩን ደው ንብል። መደሊን ተባሂሉ ከዓ ዝፅዋዕ። ካልኣይቲ ኣብነት ኣላትና። ኣብዚኣ ኣላትና ሕሩፍ ናይ ሊን ያ እዩ፣ ስኩን ኮይኑ ምስ ብቕድሚኡ ፈትሓ ወይ ከዓ ነስባ ሒዙ መፂኡ ኣሎ። እዚ ከዓ ደው ክንብል ኢና ኣብዚ። ስለዚ መደሊን ንጥቀም። ነታ ሕሩፍ ያ ክልተ፣ ኣርባዕተ ወይ ከዓ ሽዱሽተ ሓረካ ንስሕባ። መደሊን ተባሂሉ ከዓ ዝፅዋዕ። መወዳእታ ዘሎ ሕሩፍ ከዓ ከም ዝበልናዮ ስኩን ኢና ንገብሮ። ብስኩን ደው ንብል። ፕራክሲስ ኣለና፣ ሙራጅዓ። እዚኣ ሱረቱል ቁረሽ እያ። ስለዚ እዚኣ how many መደሊን፣ ክንደይ መደሊን ኣለና በብሓደ ንርኣየን እንሻኣላህ። ኣብዚኣ ኣላትና ሕሩፍ ናይ ሊን ሕሩፍ ያ እዩ፣ ስኩን ኮይኑ ምስ ብቕድሚኡ ራእ ማለት እዩ፣ ፈትሓ ወይ ድማ ነስባ መፂና ኣሎ። ስለዚ ብዚ ከዓ ደው ኢና ክንብል መደሊን ንጥቀም። ነታ ሕሩፍ ያ ክልተ ወይ ኣርባዕተ ወይ ሽዱሽተ ሓረካ ክንስሕባ ትፍቀደና። ኣብ መወዳእታ ዘሎ ሕሩፍ ከዓ ስኩን ኢና ንገብሮ፣ መደሊን ንጥቀም ማለት እዩ። ልክዕ ከም ኣብዚኣ ከም ኣላትና ሕሩፍ ሊን ያ እዩ፣ ስኩን ኮይኑ ምስ ብቕድሚኡ ፈትሓ ወይ ነስባ መፂኡ ኣሎ። መደሊን ተጠቒምና ደው ንብል። ሳልሰይቲ ኣብዚኣ ኣላትና መደሊን ሕሩፍ ያ እዩ፣ ብቕድሚኡ ፈትሓ ወይ ነስባ መፂኡ ደው ክንብልና መደሊን ንጥቀም። ኣብዚኣ ኣላትና ኣብዛ መወዳእታ ዘላ ከዓኒ ሕሩፍ ሊን ዋው እዩ፣ ስኩን ኮይኑ ምስ ብቕድሚኡ ፈትሓ ወይ ከዓ ነስባ ኢልና ንፅውዖ መፂኡ ኣሎ። ደው ኢና ክንብል። መወዳእታ ዘሎ ሕሩፍ ከዓ ስኩን ኢና ንገብሮ። ስለዚ እዚ እታ ሕሩፍ ሊን ክልተ፣ ኣርባዕተ ወይ ከዓ ሽዱሽተ ሓረካ ትሰሓብ ኣላ ማለት እዩ። መደሊን ንጥቀም። ስለዚ እዚ ክንደይ ረኺብና ኣለና? ኣርባዕተ መደሊን ረኺብና ኣለና ማለት እዩ። بارك الله فيكم. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. والسلام عليكم ورحمة الله وبركاته.